سلام زخبركم تخاتلتي ميرون سات نلوم عنت دما أبهلو كنتات زتكورة زعبا هلو ناي زلومي نجبرو زعبا ناي أب تجراي أب كواب الشرارو دوب إيرتران تجراين أقاط إمزولو متقعت ناي درون زملكت كوينو سرعة حدش أبابا ويكا سرعة أديس أبابا قدامي مينستر أديس أبابا أتو أبي أحمد أب كواب الشرارو متقعتي جيرولو مالتي زمت قعت زي انتاي ترجمو سلمتاي ناخ كون نوز قبعنا زبل مجلس خنبينا مالتي حجي بمجمريا ابز ساعات زي ابلع لي حزبي تግራይ زكايد زخونه يكون متقعتي بمتكل كخنن يقبع ورار ابلع لي حزب تግራይ كخنن يقبع سلمنتايو كخنن زلو ግን ንጹር ክንገብሮይና ማለት እዩ ምክንያቱ ብዙሓት ሰባት ብንጹርነት ክበር ሃሎ መታን መጀመሪያ ስርዓት ብልጽግና ነዚ ጎርባብት ህዝቢ ኤርትራን ህዝቢ ትግራይን ተኺልካውና ማሐራእቲኻ ኦሮሞውን ከይገደፍካ ኣብ ሓድሕድ ግጭት እቲኻ ስልጣንካ ኣው ሒስካ ኣብ ዞባ ኦሮሚያ ገለ ዝበሃል ናይ ኦሮማማ ዝበሃል ሓሳብ ጎብለል ኮንካ ክትወጽእ ምፍታን ዝብል አጀንዳ አለው በመሰረቱ ብልጽግና ማለት ነው ነዝን ምግባርካ ዝተፈላልዩ ውድባት ክሳብ እስላማዊ ምንቅስቃስ ዝበሃል ካልእን ጌርካ ይዕጥቅካ ንኤርትራውን ናብ ሕንፍሽፍሽ ንምእታው ዝብል ፕላን ይዙ ተበጊሱ ማለት እዩ ኣብ ሱዳን ዝገብሮ ዘሎ ዕግርግር ምትእትታው ካብ ናይ ኢማራት ክስታይ ዝዓቢ ርኢና ያለና ስለዚ እዚ ናብ ረጽሚ ምስተፈላልዩ ጉጅለታት ዳኣቱ ደሎ ብልጽግና ኣብ ትግራይ እውን ድሕሪ ምርጫ ኩናት ክገብር ይዝብል ጽንጽንታ ነይሩ ነዝን ምጅማር كيكون عيترف عندما أب كباب شرارو نايدرون متقعت خيجلو عفت متقعتي كندي عنوت وريدو من انتاي غيرو انتي حقات إمو من البات كأسير كازر أقول داي كوان تخونه إذا قم بمسرتو كم هزبتات كون نويق بانا نمنتاي أبزي جزيزي نغوربت هزبت تقراي زرقاتو ما حدقا نعناون حدقا ناس لزخونه إذي بوليتيكاو ربحي إذي لولاونت هاجر كان هزبخان كبرتات كان أواقع داقا خيئتها تقراي تعوت هاي تعوتن نحنا نقولنا نسخم تشملولو نسخم تنطرو نحنا نزلل زبل قانقاتات كي حوسكا كبهال زغبو نصور زخونه ملأختي وسو دما انتاي هاجرينا حزبينا غوربيتنا حزب تግራይ ድማ ኣብዚ ሰዓት እዚ ስትራቴጂካዊ محزنነት ኣለና ናቱ ጥፋት ናቱ ሞት ናዓናውን ስለዝልክመና ስርዓት ብልጽግና ኪንዮ ትግራይ ናይ መሓድ ዕላማ ስለዘለዎ ክንከላኸለኹም ክላለና በመሰረቱ ህዝብ ትግራይ ከም ጎረቤትናውን ከም መላምን ተሓው መጠን ክጠፍኡን በመሰረቱ ናትና ረብሓ ይኮነ ህዝብ ማሓራ ሓደጋ ክወርዶ ክጸንት ኣብዘይ በቃ ምሻሎ ኣብ ልዕሊ ዝኾነ በደል ክፍጸሙን ፈቃደኛታት ኣይኮና ክንከውኑን ኣይግባን ኣብ ጎረባብትና ሰላም ኩሉ ኢና እንደል ከም ዝብ ሱዳን ሰላም ኩሉ ንገብር ማለት እዩ ብምቕጻል እቲ ናይ ፌደራል ሓሳብ እንታይ ነዚ ኣብ መንጎ ህዝቢ ኤርትራን ህዝቢ ትግራይን ዝካየድ ዘሎ ጽምዶ ንኣብነት እቲ ጽምዶ ንደግፎ ኣይንደግፎ እንታይ ክህልዎ ይብሉ እንታይ ክህልዎ ኣለዎ ንጎን ገዲፍና ንዕኡ ንምዝራግ ግን ብርእዮ ብልጽግና በሓሽላቱን ኣባላቱን ገይሩ ቀጻሊ ንኣሽ ዝመስሉ ዓበይት ፈተነታት ይገብር ከም ዘሎ ኩላቱም ተኸታተልኩም ኣለኹ እዚ ፈተነታት እዚ ዋላ ብዝለንቀነ ዝቐነየ ናይ ምናልባት እዚ ከመርእስቲ ክንመጾ ኢና ግን ኣብዚ ዝቐነየ ናይ ሸዊት መዝገቦ እውን ብሓፂሩ ናበይ ገጹ ሰብ ክወስዶ ፍትን ነይሩ ገለ ኩሉ ተኸታተልኩም ኣለኹ ስለዚ እዚ ሰላም እዚ ኣገዳሲ እዩ ምክንያቱ እዞም ጎረባብቲ ህዝብታት እዚኦም ንነዊሕ ዘመናት ተዳምዮም እዮም ንነዊሕ ዘመናት ብዙሕ ላዕልን ታሕትን ተባሂሉ እዩ ሎሚ ግን ኩናት ይኣኽለና ይብሉ እንተለው ክድገፉ ጥራሕ እዩ ዘሎ ካልእ ዝበሃል ነገር የለን ስለዚ ብሙሉእ ድምፂ ድማ ኣብ ልዕሊ ትግራይ ዝወርድ ዝኾነ ይኹን መጥቃዕቲ ይኹን ገበን ይኹን ካልእ ክኹነን ኣለዎ ማለት እዩ እዚ እቲ መትከል ክኸውን ዘለዎ ምክንያቱ እቲ ዝነበረ ናይ ኣብይ ኣሕመድ ነዞም ህዝብታት እዚኦም ኣጋጪኻ ሽዑብኡ ጌርካ ዓሰብ ከም ዝምሻለካ ክልተ ሰባት ክባኣሱ ገለ ዓይነት ተባኣሶም ሞሽ ንስኻ መንጎ ተኣቱ ሽዑ ትወስድ እዚ እቲ ናይ ብልጽግና ዓላማ እዚ ናይ ብልጽግና ዓላማኻ ኦሬዲ ህዝብታት ጎረባብቲ ህዝብታት ኤርትራን ትግራይ ነቂሖምሉ ኣሎ እዚ ንቕሓት እዚ ግን ክብርኽ ኣሎ ኣብ ዲያስፖራ ዘሎ ነብሲ ወከፍ ኤርትራውን ዝያዳ ትማሊ ኤርትራውን ትግራዋይን ብሓድነት ክሰርሕ ይግባእ እቲ ሓድነት እንታይ ክብራን ተኸባቢራን ጌርካ ዝካየድ ዝኾነ ይኹን ዝምድናታት ነዚ ዞባ ኣገዳሲ እዩ ሓቢርካ ክዕዮ ዝግብኦ ነገራት ሓቢርካ ክዕዮ ይኽእል ኣሎ እዚ ናይ ቆልዓ ጢጥ ቅሚጥ ዛ ዓይነቱ ዘረባታት ንየማን ንጸጋም ተጸጊዑ ትኽ ናብ ዝበለ መስመር ክእቶ ክእል ኣለዎ ማለት እዩ እቲ መስመር እንታይ እቲ መስመር ምትሕግጋዝ መስመር ምድግጋፍ መስመር ልኡላውነትካን ክብርታትካን ዓቂብካ ናይ ሃገርካ ሓድነት ዓቂብካ ግን ድማ
ኣፍቲ ናይ ሓባር ዘለካ ስግኣት ሓቢርካ ፀላኢኻ ምቁሽማድ ዝብል ፖለቲካዊ ኣምር ኣብዚ እዚ ህዝቢ ጎረባብቲ ህዝብታት ሰፊሕ ዝኾነ ምትሕግጋዝ ከካይድ ይግባእ ስርዓት ብልጽግና ድማ ክኹነን ይግባእ ህዝቢ ትግራይ ትማሊ ልዕሊ 1 ሚልዮንን ገለን ህዝቢ ዝኸፈለ ትማሊ ማዓት ሽግርን መከራን ስቃይን ዝሕለፈ ህዝቢ ስለ ዝኾነ ጉጅለ ስርዓት ብልጽግና ወይ ከዓ መንግስቲ አዲስ አበባ አብይ አሕመድ ድማ ናይ ሰላም ሐዋርያ ናይ ሰላም ነቢይ እንዳበልካ ንህዝቢ ትግራይ አጓኒኻ ክፍጠር ዝኽእል ሰላም ኣብ ኢትዮጵያ ክንደና ይሄሉ ስለዚ ንህዝቢ ትግራይን መሪሕነት ህዝቢ ትግራይን ብዘተን ብኻልእን ጉዳይ ካብ ምፍታሕ ድማ ልቦናይ ምክንያቱ እዞም ናይ ነዊሕ ተመክሮ ኩናት ዘለዎም ጎረባብቲ ህዝብታት ኣብ ሓደጋ የእቴ ኣነ ከብልጽጌ ኣነ ከዓቤ ፕሮስፐሪቲ ብልጽግና ዝበሃል ኣምር ከምጽእ እንተልካ እዚ ካፕተራ ኒ ፒአር ዝሐልፍ ካብ ናይ ፒአር ሃልክ ዝሐልፍ ቁም ነገር ክርከቦ ዘይክእል ናይ ቆልዑ ወይ ከዓ ናይ ደቅታውቲ ዛዕባ እዩ ማለት እዩ ዝኸውን ስለዚ እዚ ኸውን ካልኣይ ህዝቢ ትግራይ እውን ኣብዚ ግዜ እዚ ብናይ አብይ አሕመድ ልኡኻት ዕሱባት አብይ አሕመድ ከም በዓል ጌታቸውን ጻድቃንን ዝወሃቦ ፕሮፓጋንዳውን ብንቕሓት ክዕዘቦ ይግባእ ምክንያቱ እዞም ክልተ እቲ ሓደ ከብዳቸው ክንብሎ ንኽእል ኢና ኣብዚ ግዜ እዚ ከብዲ ስለ ግጅፉ ዘሎ እቲ ሓደ እውን ጻድቃናቸው ትውስኹሉን ጽቡቕ እዩ ብክስታይ ማለት ንምንታይ መሲልኩም ኣብ ሰዓት እዚ ምስ ጸላኢ ምስ ብልጽግና ኮይኑ ንህዝቢ ትግራይ ሽሻይ ከምጻሉ ዝኽእል ዝኾነ ኣካል የለን ብልጽግና አንጊሁ ንህዝቢ ትግራይ ከጽንት ከጥፍእ ዝወፈረ ሓይሊ ምዃኑ ኩሉ ሰብ ፈሊጥዎ ኣሎ እዚ ሓይሊ እዚ ድማ ኪንዮ ትግራይ ሓሊፉን ናብ ካልእ ዞባታት ንበዓል ክሳብ ሱዳን እውን እዳው ክሰድድን ጠፋፋሕ ክብልን ይረአ ኣሎ ማለት እዩ እዚ ኣብ ዘይትኽእሎን ኣብ ዘይተመኮርካሉን ፖለቲካዊ ዳማ ዝግበር ምትእትታው ድማ ሳዕቤኑ እንታይ ከም ዝኸውን ኩሉ ሰብ ዝፈልጦ ብሩህ ነገር እዩ መወዳእቱ ብጀካ ጥፋት ዕንወት ውድቀት ካልእ ኣይምፅን እዩ ኣብዚ ዞባና ዳግማይ ኩናት ከይግበር ዝሓለፈ ውሕጅ ውሰዶ ኢልካ ንመጻኢ ብምምዕዳው ድማ ኣብ መንጎ ጎረባብቲ ህዝብታት ኤርትራ ህዝብታት ትግራይ ህዝቢ መሓራ ኦሮሞ ካልእ ኩሉ ፍትኸባቢ ዘሎ ህዝቢ ሱዳን እውን ብሓፈሻ እዚ ናይ ሰላም ናይ ሃዋሁ ናይ ሰላም ክፍጠር ኣገዳሲ ይኸውን ማለት እዩ ንምንታይ ተልካ ፖለቲካ ከምኡ ስለ ዝኾነ ማለት እዩ እዚ እንዳበልና እዚ መጥቃዕቲ ግን ብኩሉ ክኹነን ይግብኦ ዓገብ ክበሃል ይግብኦ ገለ ሰባት ንሕወሓትን ንህግደፍን ስለ ዝጸላእካ ብጽልእ ስለ ዝዓወርካ ጥራሕ ኣብ ልዕሊ ህዝቢ ትግራይ ዝካየድ መጥቃዕቲ ክትቀበል ወይ ከዓ ቋዓሰ ይኮኑ ክትብል እዚ መርገፂኻ በቀደሙ ድንጋፂኻ በቀደሙ ምስ ህዝቢ ትግራይ ከም ዘይነበረ ዘመላኽት ዓብ ጭብጥ እዩ ስለዚ ኣብ ልዕሊ ህዝቢ ትግራይ ዝወረደ መጥቃዕቲ ክኹነን ኣለዎ ብልጽግና ክኹነን ክኽእል ኣለዎ ናብ ናይ ሰላም ማኣዲ ድማ ክምጻእ ክኽእል ኣለዎ ሰላም ኣብ ዘለዎ ኩሉ ነገር ኣሎ ማለት እዩ ሰላም ግን ኣብ ህዝቢ እንዳቀተልካ በቲ እንዳጥፋእካ በቲ እንዳበልካ ንዓኻ ጥራሕ ዝመስሉ ሓቆፍካ ከተረጋግጾ ትኽእል ነገር ኣይኮነን እሞ በዝን ወዲ ከም ዝናግምት እዩ ሓፋሽ ክነቅሕ ህዝብታት ኢትዮጵያን ኤርትራን ሱዳን ጎደቦና ብምሉኡ ድማ ነዚ ኩነታት ብንቕሓት ክዕዘቦ ኣገዳስን እዋናውን እዩ ማለት እዩ ተዘይኮይኑ ግን እቲ ናይ ጥፋእ ዳንኬራ ይህረም ዘሎ ድሕሪ ዝምርጫ ምዝዛሙ ድማ ኩናት ናይ ምህላው ተኽእሉ ዓብዩ ነዚ ኩናት እዚ ድማ ኣዝዩ ኣዕናዊ ክኸውን ስለ ዝኾነ ኣቐዲሙ ክውገደሉ ዝኽእል መንገዲ ድማ ክናደኽ ክኽእል ኣለዎ እቶም ምስ ብልጽግና ኮይኖም ንጥፋኣት ህዝብታት ኤርትራን ትግራይን ኣምሓራን ዝነቕሉን ዝዓጥቁን ዘለዎ ኣካላት ድማ ካብ ናይ ታሪክ ጽባሕ ንጎ ኣብ ናይ ጓሓፍ ናይ ታሪክ ስለ ዝኸውን ሰፈሮም ካብ ሕጂ ልቢ ክብሉ ሃዲኦም ከስተውዕሉ ድማ ይግባእ ማለት እዩ ንቐጻሊ ኩነታት እንዳተኸታተልና እንታይ ኢና ክንብደለና እንታይ ኢና ክንገብር ዘለና ክንዘራረብ ኢና ይቐኒለይ